ሁሉ እንዲወስድ በዛሬው ቀን ታዟል። ጸሓይኩም ዶ ጸሓይና? ጸሓይ ዓሪባትኩም ዶ ጸሓይ ካን ጠሊቓ? ደሊኹማ ዶ ሕጂ ምቖታ ማሙቓ? ዓሪባትኩም ዶ ጸሓይ ብርሃና ጸንቂቓ? ካን ዕዝር ስቱኽ ኮይኑ ንሓዋሩ ጸሊቓ? ይሐው ዶ ኮይኑ ጠሊማ ጸሓይ? ቀጢኑ ላሕቲቱ ተቐይሩ ደሃይ። ጸሓይ ዶ ዓሪባትኩም ወያኔ? ጃህራን ዶ በዚሑ ኣነ ኣነ? እምበር ገና ብዓንተቦ ርእስኹም ከይደነነ፣ ፎእ ከይበለኩም ሰብ ስምኩም ከይፈንፈነ፣ ግደፉ ኢልና እንዲና ህወሓት እዚ ከይኮነ። ግደፉ፣ ግደፉ። ኣብየት መርመም! ገመድ ንፈሓሲኣ፣ ጉድጓድ ንፈሓሪኣ፣ መርድእ ኣቃብሩና ሰዲዳ፣ ወያኔ ዕዮኣ ወዲኣ፣ ነብሳ ተፈልያ ወጺኣ ካብ ስጋኣ፣ ትሰናበት ኣላ ኣብ ዘመነ 2020፣ ብዓረግረግ ትልቕ ዓጽረሞት ጻዕራ፣ ጸሓያ ዓሪባስ እነሀት ኣብ ጉድጓድ መቓብራ። ጭፍራ! ወፍሪ ዓራርቦ ዶ የልኩምን ወፍሪ ጸልማት ድኔ፣ ኣስመራ ናቕፋ ክትሕዙ ወያኔ፣ እዝከረኩም ዶ? ዘክሩ ደኣ፣ ነብሲ ካብ ስጋ ከይተፈልየት ወጺኣ። ንሕና ግን ጸሓይና ሒዝና ሂብና ደመ ስጋ፣ ከይትዓርብ፣ ከይትሰቱኽ፣ ከይጠፍእ ወገጋ፣ ዕሸላት ወፊና፣ ከይድብዝዝ ብርሃና ጽራጋ፣ ኮሊዕናያ ጸሓይና፣ ጸቢቓ ማዕሪጋ፣ ብኽቡር ትንፋሰ ሩሕ ዘይትመን ዋጋ። ውግእና ውግእ ጸሓይ እዩ፣ ውግእ ብርሃንን ጸልማትን፣ ውግእ ህንጸትን ዕንወትን፣ ውግእ መን ጸሓዩ ጠፍኤ፣ መን ወደቀ፣ መን ተረትዔ፣ መን ሰሓቤ፣ መን ተመንዔ፣ መን ሰመሬ፣ መን ተገዝዔ፣ መን ኢዱ ሃቤ፣ መን ኣብቅዔ፣ መን ተሳዕሬ፣ መን ተወቕዔ። ጸሓይ ሓቂ ዶ ጸሓይ ሓሶት፣ ጸሓይ ቀትሪ ዶ ጸሓይ ምሸት፣ ጸሓይ ጻዕሪ ዶ ጸሓይ ምቾት፣ ጸሓይ ህልውና ዶ ጸሓይ ሞት፣ ጸሓይ እምነት ዶ ጸሓይ ጥልመት፣ መን ከም ዝዓርብ፣ መን ከም ዝድርብ፣ መን ከም ዝዋላእ፣ መን ከም ዝርብርብ፣ መን ከም ዝቓድር፣ መን ከም ዝግርብ፣ መን ከም ዝቕሕቱ፣ መን ከም ዝሰርብ፣ ተወራሪድና። ጸሓይኩም ዶ ጸሓይና፣ ዙፋንኩም ዶ ስርዓትና፣ ግጥምያ ፍልምያ። ወፍሪ ዓራርቦ እኮ ትማሊ እዩ ነይሩ፣ ንዛረበሉ ደኣ ገና ከይረፈደ። ወይን ኣብ ፓርላማ ኣዊጁ ሞትና ዝፈረደ፣ ክንዲ ስምሪ ፍቕሪ ውግእ ዝኣጎደ፣ ሰዓትና ጠውዩ ግዜና በሊዑ፣ ንጥፍኣትና ኣእውዩ ኣብ ቅድሚ ዓለም ነቢዑ፣ ብሓሶተ ጥልመት ብይሕይሕ ኣጉሪዑ፣ ኣራት ኪሎ ንዘእተዎ ደጋፊ ዘንጊዑ፣ ተወሪርና፣ ተደፊርና እናለ ንዑ ንዑ፣ ንኦሮሞ ነምሓራ ብሽሾ ጸዊዑ፣ ብመዓልታት ከጥፍኣና ውጥኑ ሰሪዑ፣ ሆይ ኢሉ ጭፍራ ንሞትና ቀይሑ፣ ሻዕብያ ከጥፍእ ደሚቑ ዋዕዊዑ። ወፍሪ ጸሓይ ዓራርቦ ሰሚዕዎ ስርሒቱ፣ ክሸይም ክገዝእ ጸሓይና ጸልሚቱ። ጸሓይ መን ጠፊኣ፣ ጸሓይ መን ክትበርህ፣ ጸሓይ መን ሰሪራ፣ ጸሓይ መን ክትበርህ። ንኡሳን ሒዞማ ንጸሓዮም ማንጉዕ እናመገቡ፣ ኣብ ሃልሃልታ እናጽገቡ፣ ከይትዓርብ እናሓየቡ፣ ጸሓዮም ከይትበርድ ከይትቖርር፣ ትንፋስ ሂቦማ ጸዓታ ክሰርር። ኣቱም ሰባት፣ እዛ ጸሓይ ክትበርቕ ዋጋ እንድያ ጠይቓ፣ ምእንቲ ክትነብር ንዘለኣለም ሞይቃ። ዋጋ፣ ኩሉ ዓይነት ዋጋ፣ ሰብ ዝርድኦ ብጌጋ። ኣብቲ ነዊሕ ግጥም መንገዲ መከራ፣ ሰብ እናዕዘምዘመ ከቢድዎ ናብራ፣ ብቱኽ እናሰድዐ እናቐየረ ስፍራ፣ ጸኒዑ ጎኒ ሰማእት፣ ጸኒዓ ሰዓቢት ስዉእ ኣድሚቓ ንኣሰር ኣሰራ፣ ትንፋሳ ኣፊፋ ደማ ኣጽሪራ፣ ከቢድ ዋጋ ከፊላ ሃገረይ ምሒላ፣ መርገጺኣ ኣትሪራ መጎተኣ ኣልዒላ። እዛ ጸሓይ ንሓጺር በሪሃ ዶ ትዕረብ ወይስ ንምልኣታ ንረባረብ? ክንሪኦ ኢና ሓቂ ኣብ ፊትና ክግተር፣ ክንሪኦ ኢና ዶብና ደሚቑ ክምተር። ዓቕሊ ንሱ'ዩ ምስጢሩ እናበልና እናበለ፣ እቲ ጸኒዑ ዘጽንዐ ኣብሪቕዋ ጸሓይና ብርሃን ተኾልዐ። ኣገናዕ ኣገናዕ ፍረ ጻምኡ ረኺቡ ዝተግሀ ዝነፍዐ፣ ኣገናዕ ብርሃኑ ኣብሪቑ ዝሰርሐ ዝለፍዐ። ዝሓለፍናዮ ጉዕዞ ተዛዚሙ፣ ቀብሪ ደመኛና ተፈጺሙ፣ ሓድሽ ምዕራፍ ተፈሊሙ። ሎሚ እንቋዕ ሓጎሰኩም ትብለና ኣላ ጸሓይና ብኽቢ መሊኣ ናንጸባረቐት ብርሃና። ጸሓይ ሓሶት፣ ጸሓይ ጥልመት ዓሪባ፣ ጸሓይ ኤርትራ፣ ጸሓይ ጽንዓት ቆቒባ። እነ ጸሓይኩም ኣብ መቓብር ወያኔ፣ ንስኹም ናብ ብርሃን፣ ንሱ ኣብ ጸላም ድኔ። እንሆ እንዶ መርድእ ወያኔ ተጠቂዑ ኣብ ጥልቀት ጸሓዩ፣ ገና ንኡስ ወዲ 46 ዓመት እንከሎ ወይን ጠፊኡ ደሃዩ። ኣቃብሩና ይብሉ ኣለዉ ፈተውቱ ምሒር እናጓሃዩ። ኣብ ሕዳሰ ለውጢ ኣብዚ ብርሃን ቀትሪ፣ ወዮ ገባሩ ክፉእ ይሰናበት ኣሎ ይወርድ ናብ ቀብሪ። ኣብ ሓመድ ድቡኡ ከይንመጽእ። ኣብ ሓመድ ድቡኡ ከይንመጽእ ከም ናደው ብግብሪ፣ እወ፣ ኣብ ስርዓተ ቀብሩ ከይንርከብ፣ እዋን ኮሮና ኮይኑ እዋን ሕማም ተላገብ። በል ወይነይ፣ ሕቖኻን ብርክኻን ካብ ዝላገብ፣ ጸሓይካ ዓሪባ ብቑሪ ካብ ዝብለካ ገብገብ፣ ካብ ተሳእነ ዘኸድም ዝብለካ ሕግብግብ፣ ካብ ዘይሰማዕካ ምኽሪ ተባሂልካ ዓገብ። ሕጂ ዶ ቁልዕነት ተመሊሱ ንግስነት ክርከብ? ኪደናይ፣ ኪደናይ ጁንታ ስግብግብ፣ ኪደናይ ጠራሪ ዓለም ዶ ትጽገብ? ማዕሙቕ ተቐቢርካ ሓመድካ ክትድብደብ። ስምዑ ደኣ፣ ስምዑ፣ ኣብዚ ዝፍጸም ዘሎ ሓመድ ድበ ቀብሩ፣ ኣብቲ ፈነወ ምፍልላይ ሕልፈት ንሓዋሩ፣ ገሌና ይጥዕመና ዶ ይኸውን ንወይን ክንሰናበቶ? ይህልወና ዶ ይኸውን ነዚ ጭፍራ እንሓቶ? ወይን፣ ደሓን ኩን፣ ደሓን ኩን፣ መንግስተ ገሃነም የዋርስካ፣ ሰይጣን ብርሓ ኢዱ ይቀበልካ። ግና ሕቶ ኣሎና ወይን፣ ሕቶ ኣሎና ጠላም ካይን፣ ዝሰረቕካዮ ምለሶ፣ ምለሶ። ኩሽኽና ሽዳና፣ ዕጥቅና ኩፉፍና፣ ስእልና ፊልምና፣ ደርፍና ዜማና፣ ምስልና ቅርጽና፣ ላህጃና ቃናና፣ ሓሳብና ታሪኽና፣ ምለሶ፣ ምለሶ፣ እወ ምለሶ። ንዓና እናሓሰብካ ትጽሕፎ ትደርሶ፣ ንዓና ክትመስል ትትልሞ ትህንድሶ፣ ተፍርሶ ተሐድሶ፣ ነቲ ናትና ዘበለ ምለሶ። እንተ ጸሓይና ኣብ ዓዲ ሙሩግ ኣላ ኣባዳ፣ ኣብ ዓሊተራ ኣላ ኣብ ዓዳ። ጸሓይ ዝጭፍራ ክትጠልቕ ኣብ መቐለ ራማ፣ ጸሓይ ኤርትራ ኣብ ብርሃን ዒማ። ጸሓዮም ክትጠፍእ ዝልከም ለኪማ፣ ጸሓይና ብሓበን ሸቶኣ ዛዚማ። ወፍሪ ዓራርቦ ተሳዒሩ፣ ኣብታ ዘይትዓርብ ጸሓይ ባድመ፣ ረኣይዎ ብሓበን ኤርትራ ሻዕብያ እናዜመ። ጸሓይኩም ረኣይዋ እሞ እዛ ጸሓይ ጽንዓት፣ ጸሓይ ኤርትራ ዘይትውድእ ጸዓት፣ እቲ ንዓና ዝተሓስበ ዘንጠጠየ መዓት፣ ናብኦም ተገምጢሉ ዘይምሕር ቅጽዓት። ካብ ባድመ ወጻና ማለት ጸሓይ ሞይታ ማለት እዩ። ኣብ ቅድሚ ህዝቢ ደው ክንብል ኢና። እቶም ነዚ ዘረባ እዚ ዝዛረቡ ዘለዉ ኣብ ቅድሚ ህዝቢ ኤርትራ፣ ኣብ ቅድሚ ህዝቢ ኢትዮጵያ፣ ካብኡ ናብኡ እውን ኣብ ቅድሚ ህዝቢ ትግራይ ደው ክብሉ እዮም። ወያነ ጸወታ ተወዲኡ እዩ። Game over።